ሰላም ሰላም ክቡራት ተኸታተልቲ ተጋሩን ኤርትራውያንን ብሓፈሻ ከመይ ኣለኹም? ሎሚ እውን ከምቲ ልሙድ ብሓድሽ ቪድዮታት ተመሊሰ መፂአኩም ኣለኹ። ሩታ ሓፍትና ብካንሰር ሕማም ተጠቂዓ ዝተወሰነ መዓልታት ብቻ እዩ ዝተርፋ እናተባሃለ እዩ ብጣዕሚ ዘሕዝን። ካልኦት እውን ቪድዮታት ሒዘልኩም መፂአ ኣለኹ፣ እዚኣቶም ማለት እዩ። ሕክምና ማለት እዩ ሓፂር ግዜ ኣብዚ ክነብር ዝኽእል ብህይወት። ንኽረኽበኪ ጽዒረ እየ ላላይለ። ከጥፋእከ ንባዕልኻ ክውለካ ካብዚ ሜዳ ክልክመከ ከጥፋእከ ነግረካ። ንዓኺ ዶ የሐጎሰኪ ምኽንያት ገጽኪ ገጽ ጋሌጣ እዩ። ተረውየ ክመጽእ ገለ መጽእ ሽዑ። ከመይ ብርቱዕ ዲኻ? ክሳብ መጨረሻ ምሳይ ክትጸንሑ እናተላበኹ፣ ተተመቸኩም ድማ ላይክ፣ ሼር፣ ሳብስክራይብ ምግባር ከይትርስዑ። ሕዚ ናብ ናይ መጀመርያ ምድላወይ ክሕልፈኩም። ሓዚ ኢለኒ እስኪ ክሳድ ክሳድ ኣንገት ኣንገት። ሕዚ ብቐጥታ እምበኣር ናብ ናይ መጀመርያ ቪድዮና እስኪ ንሕለፍ። ከምዚ ዓይነት ኣነ ከጥፍኦ ይመድሊ ከላ ከማን ከምዚ ዓይነት ተኾንካ ክትጠፍእ ኢኻ ንባዕልኻ። ከጥፋእከ ንባዕልኻ ክውለካ ካብዚ ሜዳ ክልክመከ ከጥፋእከ ነግረካ ኣለኹ። እምቢልካ ጸሉል ተመሊስካ ኣይትበለኒ ነግረካ ኣለኹ። ዓይና ብለካ ቁም ነገር እዛረብ ዘለኹ። ዓይንኻ ካይንቁረካ ወዛ። ደጃል ታደኻ ህይወት ኣለካ ጋዓጋዕ። ታደኻ ህይወት ኣለካ ደጃል ጋዓጋዕ ረሳዕ። ቁም ነገር እዛረብ ዘለኹ ኣነ ይፃወታውን ግን ኣለኹ። እስከ ጓሓፍ። ምኽንያት እዚኣ። ቤተሰብ፣ ኣነ እኮ ገርመኒ እኮ እዩ። ተዘይተጻሪፍና ሲ ቲክቶክ ኣይኸውንን፣ ኣይኸፍለናን፣ ወይ ከዓ ካሊእ ድዩ ተባሂሉ ኮይኑ? ነንባዕልና ሲ በዚሕና ዲና ኮይና? ንምንታይ ኢና ክንድዚ ዝኣክል ጸርፍን ካልኦ ዓይነት ባእስታትን ንዕድም ባዕልና? ንምንታይ እዩ እዚ ነገር? ንመን እዩ ዝጠቅም? እስኪ ጸርፍስ ካብ መን እዩ ዝጠቅም? ሕዚ ሸላና ዕንዱ በቃ ቀትለካ እየ ገለመለ ገለመለ ኣይጠቅምን። እዚኣ ክብለኩም ይደሊ። እዚኣ ሓንቲ መልእኽቲ ኣሕልፉለይ በይዛ። ኣይጠቅም። ጸርፊ ንዝኾነ ይኹን ፍጡር ኣይጠቕሙ። እስኪ ሕዚ ኸዓ ሞኒካ ሓፍትና ነዛ ናይ ኡጋንዳዊት ሰበይቲ መሊሳትላ ኣላ። እቲ መልሲ እንታይ እዩ? ሓቢርና ንስማዓዮ። ንዓኺ ዶ የሐጎሰኪ ምኽንያት ገጽኪ ገጽ ጋሌጣ እዩ። ደሓር ኣብ ክፉኣት ኤርትራውያን ከምኡ እዮም ለሚዶም። ኣብ ክፉኣት ሲ ኣቑሑኦም ኣይትሰኒ። That is why እንኳዕ የኸየፈክ በሃሊት ኢኻ። ኣነ ኣባኺ እስኺ ተሓጒስኪ ነርኪ እንተኾነ ኣነ ምተሓነቕኩ ክብለኪ ላሞኔታ ይትኸፍል። So መራሕ ክሳብ ሕጂ። ገርመኩም እዩ፣ ገርመኩም። ከምዚ ዓይነት መልሲ ኣብዝሕ ኣቢልኩም፣ ኣብዝዝሕ ኣቢልኩም ሼር በልዎ። እዚኣ እታ መልሲ ኢለ እያ፣ ካሊእ ምንም ክህሉ ኣይኽእልን ኢለ ስለ ዝሓሰብኩ እያ። ሕዚ ኸዓ ንሽንሽ ብዛዕባ መራ ሓውና ገለ ዝብለና ነገር ኣለዎ፣ እስከ ንስማዓዮ። መርገፂኡ ኣየነፀረን ነይሩ። ማለት ከም በዓል ተሜ ዓርከይ ገለ ምስኦም ወይ ገለ ክሰርሕ ትርእዮ ኢኻ፣ ግን መርገፂኡ ኣበይ ምዃኑ ኣየነፀረን ነይሩ። ሎሚ ከምዛ ትርእይዋ ዘለኹም ስቕታና ይኣኽሎ ብምባል ናይ ሰማያዊት ማዕበል፣ ሰማያዊ ማዕበል ባንዴራ ብምግባር መለይ ፖስት ብምባል ፕሮፋይሉ ኾነ እቲ ካቨር ናይ ፌስቡኩ ቀይሩ ኣሎ ማለት እዩ። ቤተሰብ፣ ከም ዝሰማዕኩምዎ እዩ፣ ኮሜድያን መርሃዊ ወልዱ ኩላትና ንፈትዎ ማለት እዩ። ብርጌድ ንሓመዱ ኮይነ ኣለኹ ይብለና ኣሎ። ያው እዚኣ ንዓኹም ትምልከት ቤተሰብ። በዚኣ ገይረ ኣነ ሸተት ናብ ቀጻሊት ምድላወይ። መኽሰብ ኣነ ደስ እንዳበለኒ፣ ግን ከኣ ስራሕ ክጅምር ዕለት 2። ምሳኻ ደኣ ሰሉስ ኣይኮነን ዋላ ሎማዓንቲ ጥሉኒ መጻጋ። ኣይኮን፣ ኣብ ዘይጥዕም ከመይ ጌርና ኢና ዘለና? ካልእ ጓል ከም ዝተፈለጠ። ንሻዕ መዓልቲ እምበር ኣነ ንኹሉ ግዜ ምሳኻ ኣለኹ። ንሓንቲ መዓልቲ ፍቐደልካ እየ። ድሕር ጸጊምካ ደሎ ክትኮስ ተኾንካ፣ ትኮስ። ማርያም ብጣዕሚ እዩ ዘስሕቕ እዚ። ክትኮስ ተኾንካ ንሓንቲ መዓልቲ ክፈቕደልካ እየ። ኣረ፣ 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 ግደፉ፣ ሕደጉ። ቲክቶክ ግን መን እዩ እንዶ ናይ ምስጢርካ መዋግዒ እዩ ተባሂሉ? ላይቭ ሲ ኩሉ ሰብ ዝሪኦ፣ ኩሉ ነገር፣ ኩሉ ዝሰምዖ እንድዩ። ንምንታይ እዩ እቲ ብዙሕ ነገራት ሳብኡ ዝወፅእ ኢላ እየ። ብኢንቦክስ ንምንታይ እዮም ዘዋግዑ ካሊእ ኢለ እየ እምበይ፣ ካሊእ ኣይኮንኩን። እስኪ ንወዳ። ተራዊሕ ክመጽእ ገለ መጽእ ሽዑ እቲ ሰብኣይ ኖርማል ይኮን። ተጸምም ስንህሮ ነቲ ቀሪብና ኢና ገለ እምበር ኮነ። ከመይ ብርቱዕ ዲኻ? ኣይኮን ፍቅር እምበር። ዋ፣ ተጸመም ትብለኒ ከለኻ እኮ ሽታግ፣ ሽታግ ማን ይብሉ። ዳኒ ቤንስ ብሉት እንታይ ይብሉ መዓልቲ? ሓያል ዲኻ? ናትካስ ከምዚ ደም ድዩ? ብጣዕሚ ሓያል ብርቱዕ ድዩ ናትካ? ብጣዕሚ ሓያል ድዩ? ኣንቶም ኣሕዋት፣ ሓፈርና ወተሰከፍና ኢሉ ነሽነሽ ሲ። እዛ ነገር እዚኣስ ኣብ ብዙሕ ኣሕዋትና እያ ተጋጥም ዘላ። እንታይ እዩ ተፈጢሩ እኒኦ? እቶም ሰባት ኣብዚ ግዜ ሲ ዝኾነ ሰብስ ተለቂቑ በቃ ተፈቲሑ። እዚ ወግዒ እዚ ኣብ ላይቭ ይውጋዕ። በይዛኹም እንዶ በይዛኹም፣ በይዛኹም፣ ሃ? እቲ ናጽነት ከም ዘሎ ኮይኑ፣ ናጽነትኩም ጽቡቕ እንድዩ፣ ንቢዝነስ እውን ምዃኑ ጽቡቕ እንድዩ። ግን ንእሽተይሲ ቁጥብ እናበልና ኣሕዋት። ብጣዕሚ እዩ። እስኪ ሕዚ ከዓ ሓንቲ ተጓንፎ እኒኣ፣ እዚኣ እስኪ እንታይ እያ ንርኣያ። ወይነ፣ ወይነ፣ ወይ። ዝወረ ኢልካ እዩ ብራዘር፣ እንታይ እያ እታ? ረረረ። ወይነ፣ ወይነ፣ ወይነ። ሽኮር እዩ ዝኾነት ሓፍቲ ንቤተ ክርስቲያን ገዲፉ ትርእይዎ ኣለኹም። ግፍዒ እኮ እዩ። ኣታ ግፍዒ፣ ግፍዒ፣ ግፍዒ ይፈርሕ። ድሕሪ ገዛ የኳልል ኣሎ። ክኤለይ በዓል ዱር በረኻ፣ ሓልወኒ ኣብ ዘለኻ ሊኻ፣ ንሰብ እኳ ፍትሓውነት ምዃና ድያ እዚኣ ቤተሰብ? ክርኢ ተፈቒዱሉ፣ ራእይ ተባሂሉ፣ ተመሊሱ መፂኡ ድማ ተሓቒፉ ይኸድ ኣሎ። ከምዚ ዓይነት ፍትሒ ኣብ ዓለምና ተዝህሉ ነይሩ ደኣ እሞ፣ ኣንቱም ኣሕዋት፣ ኣበይ ኮ በፂሕና ምሃለና? ኣበይ፣ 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 ኣበይ? አ? ይሞቸዮ፣ ይሞቸዮ። ክላራ፣ ክላራ፣ እስኪ ሎሚ ከዓ እንተ ከዓ ፅቡቕ ነገር ሒዝኪ ክትመፂ ተስፋ ንገብር። ብዛዕባ ወዳት እዩ ዝኾን መቸም። ሰላማት፣ ሎማዓንቲ ብፍልይ ዝበለ መደብ እንድየ መፂአኩም ዘለኹ። እሺ። እሱ ከዓ እንታይ እዩ? ተጋሩ ኣርቲስታት፣ እሺ። በጃኹም ኮንሰርት ከተዘጋጅዉ ከለኹም፣ ናብ ስቴጅ ክትወፁ ከለኹም፣ ሃራይ፣ እንታይ ተፈጢሩ? ተስታረረ ሸሚዝ፣ ተስታረረ ካልሲ፣ ተስታረረ ስረ፣ ተስታረረ ፓንት ተተኻኢሉ እውን ቁሩብ ሜክኣፕ ጣዕጣዕ ኣቢልኩም ውፁልና። ንሕና ንዓኻትኩም ክንርኢ፣ ምሳኻትኩም ክነምሲ፣ ክንደይ ተዳፊእና፣ ክንደይ ኣሽሓት ከፊልና እናኣተናሲ፣ ተመናጨተ ጎልፎ፣ ተሸማረረ ስረ ጌርኩም ትመፁስ ንምንታይ ኢኹም? ፕሊስ፣ ከም ምኽሪ እያ እዚኣ። ሉል ሓፍትና ከዓ ምስ ናይጄርያዊ ተሞሪዓ እናተባህለ እዩ፣ ከምዚ ኣብዚ ምስሊ ትርእይዎ ዘለኹም ማለት እዩ፣ ክቡራት ኣሕዋት። ሕክምና ማለት ያው፣ ናይጄርያዊ ተሞሪዓ ይበሃል ኣሎ። ሓቂ ድዩ ከመይ እዩ? እስኪ፣ ኣነ እኳ ቅሬታ ኣለኒ። እዞም ናይጄርያውያን እዚ በቃ ዕሰልየ ኢሎም እዞም ኣሕዋትና ብሙሉእ ወዲኦሞን እዮም ዘለዉ። ብጣዕሚ ዓብዪ ቅሬታ እዩ ዘለኒ። ግን እስኪ ደሓን ሕዚ ናብ ብጣዕሚ መሕዘኒ ዝኾነ ዜና እየ ክወስደኩም። ሩታ ሓፍትና ብካንሰር ትሳቐ ኣላ፣ እስኪ ንስማዕ ካብ ኣንደበታ። ማለት እዩ ሓፂር ግዜ ኣብዚ ክነብር ዝኽእል ብህይወት። ያ፣ ኣምላኽ ኣሎ፣ ያ። ያ፣ ህይወት ሲ ኣብ ትሕቲ ፈጣሪ እያ፣ ተረዲእክኒ ሩታ ሓፍተይ? ክንደይ፣ ክንደይ ህይወት ክትነብር ኣይትኽእልን ኢኻ ኢሎም ክሳብ ሕጂ ብህይወት ዝቕፅሉ ሰባት ከለዉ፣ ኣዕሩኽትና ኣሕዋትና ኣለዉ እኮ፣ ብህይወት ክትቅፅሉ ኣይትኽእሉን ኢኹም ተባሂሎም ሲ፣ ግን ብህይወት ዝነብሩ ኣለዉ። ሕጂ ንስኽን ፈጣሪኽን ሒዝኪ፣ ወላ ሓንቲ በቃ ኣብዚ ሲ ሓኪም ዶ ገለገለ ኣይትእመኒ፣ ተረዲእክኒ? ህይወት ኣብ ትሕቲ ፈጣሪ እያ። ሕጂ ንስኺ ክትበኽዪ የብልክን፣ ዳውን ክትኮኒ የብልክን። ትኽክል እዩ ቤተሰብ፣ ሩታ ሓፍትና ምሕረት የውርደልኪ መጀመርያ ክብላ ይደሊ። እና በቃ ዶክተር ስለ ዝበለ ገለመለ ዘይኮነሲ ንስኺ ኣይትብከዪ ኣይትንብዒ፣ ንብዓትኪ ሓሳሲስኪ ናብ ፈጣሪኺ ጸሎትኪ ግበሪ። ፈጣሪ ብዙሕ ነገር ክቕይር ዓቕሚ ኣለዎ፣ ክእለት ኣለዎ እሞ ናትኪ ህይወት እውን ናብ ሰላም ናብ ጥዒና ይመልሰልኪ ኢና ክንብላ ንደሊ ንሩታ ሓፍትና ማለት እዩ። ኩላትኩም ቤተሰብ ድማ ጸሎት ምግባርኩም ከይትርስዑ። ስለዚ እዞም ኩሎም ተሓሚሞም ኣብ ዓራት ዘለዉ፣ ብዙሕ ሕማቕ ግዜ ዘሕልፉ ዘለዉ ጸሎት ምግባርኩም ከይትርስዑ ቤተሰብ። ሩታ ሓፍትና እውን ምሕረት ይውርደልኺ፣ ፈጣሪ ብናይ ምሕረት ኢዱ ይጎብንኺ ክንብላ ንደሊ። ናይ ሎማዓንቲ ምድላውና በዚ ዛዚምና ኣለና ቤተሰብ። ተተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።